መንግስት ሽወረና መምዕረራይ ቁጠባ ዝውዕል ዝለዓለ ባጀት ከም ዝመደበ ሚኒስትር ፋይናንስ ሃገር ሓቢሩ ድሕሪ ክታበት ዘጋጥም ዘሎ ሓደጋ ሞት ብሰብ መዚ ጥዕና ይግምገም ከም ዘሎ ጸብጻባት ኣረዲኦም ቅልውላው ሃገረ ኢትዮጵያ ዓብዪ ዞባዊ ጸጥታዊ ስጋት ይኸውን ብምህላዊ ቕልጡፍ ሰላማዊ ፍታሕ ክግበር ከምዝተሓተተ ሎሚ ዝወፀ ጸብጻብ ኣረጋጊጹ ኣሎ ሰላም ዝኸበርኩም ተኸታተልቲ መደብና እዚ ኻብ ዝሰከሎም ዝመደበሩ ማሕከን ዜና ሃርሞኒ ንሎሚ 28 ናሓሰ 2021 ዝተዳለወ መሰናድኦ ዜና ቐንዲ ርእስታቱ ብምቕዳም ጀሚርና ኣለና ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሐኩም መሓር ብርሃሜ ቅድሚኡ ግን በዚ ስዕብ ንግዳዊ መዋዕውዕ ቢልና ናብቶም ድሮ ሰሚዕኹሞም ዘለኹም ካልኦት ዜናታትን ከሕልፈኩም እየ ምሳና ጽንሑ መንግስቲ ሽወደን ንተሃድሶን ወፍርን ዝውዕል ናይ 74 ቢልዮን ክሮነር ባጀት ከቕርብ ምዃኑ ሚኒስተር ፋይናንስ ሽወደን ወይዘሮ ማግዳሌላ ኣንደርሶን ገሊጸ ክብል ማዕከን ዜና ተተሓቢሩ እዚ ባጀት እዚ ንሽወደን ካብ ትጋጢምዋ ዘሎ ቕልውላው ኣውፅኡ ናብ ቅድሚት ዝወስድ ክኸውን ከም ዝኽእልን ብሰንኪ ዝተገብረ ናይ ዕፅዋ ጌጋታት ስዒቡ ዘጋጠመ ቁጠባዊ ቕልውላው ለበዳን ኮቪድን ካልኣይ ግዜ ክንደግሞ የብልናን ክትብል ወይዘሮ ማግዳሌና ኣብቲ ነቲ ባጀት ንምቕራብ ዝዘውፃቶ መግለፂ ሓቢራ መንግስቲ ሽወደን ንናይ ዚ ዓመት መጠን ዕቤት ሓፈሻዊ ዘቤታዊ ፍርያት ጂዲፒ 4.4% ንናይ ዝቕፅል ዓመት ድማ 3.5 ሚእታዊት ክኸውን ከም ዝኽእል ገምጋማት ኣንቢሩ ከም ዘሎ እቲ ጸብጻብ ኣረጋጊጹ መንግስቲ ሽወደን ኣብ ወርሒ ሰነ ዘቐመጦ ገምጋም መጠን ዕቤት ሓፈሻዊ ዘቤታዊ ፍርያት ናይ ዚ ዓመት እዚ 4.7 ሚእታዊት ናብ ዝቕፅል ዓመት ድማ 2.9 ሚእታዊት ከም ዝነበረ ዝፍለጥ ኮይኑ ገምጋም መጠን ሽቕለት ኣልቦነት ድማ ኣብዚ ዓመት 8.7 ሚእታዊት ኣብ ዝቕፅል ዓመት ድማ ናብ 7.7 ሚእታዊት ክወርድ ከም ዝኽእል ኣብቲ ዝቐረበ ዓመታዊ ባጀት ተጠቒሱሎም በዓል መዚ ምክትታል መድሃኒት ሽወደን ድሕሪ ክታበት ኮቪድ ዘጋጠሙ ጉድናዊ ሳዕቤናት ብዝምልከት 6,000 ጸብጻብ ከም ዝበጽሖ ክሕብር እንከሎ ሓደ ዕሽር ናይቲ ዝቐረበ ጸብጻብ ገምጋም ምስ ተገብረሉ ድሕሪ ክታበት 280 ናይ ሞት ሓደጋታት ከም ዘጋጠሙ ንሬድዮ ሽወደን ብምጥቃስ ኣብ ዝተፈነወ ዜና ኣረጋጊጹ ይኹን እምበር እዚ ዝቐረበ ጸብጻብ ብጌጋ ክትርጎም ከም ዘይብሉ ኣብ መንጎ ክታበት ናይ ሞት ኣጋጣምታት ምትሓሓዝ ከም ዘሎ ዝሕብር መረጋገፂ ክሳብ ሕጂ ከም ዘይተረኽበ ክፍለጥ ይግባእ ክብል እውን እቲ ጸብጻብ ሓቢሩ ከም ናይ ካልኦት መድሃኒታት ዝቐርቡ ጸብጻብ ጎድናዊ ሳዕቤናት ኮይኑ ክረአ ከም ዘይግባእ ኣብ በዓል መዚ ፍርያት መድሃኒት ሽወደን ሓላፊ ጉጅላዊ ጎድናዊ ሳዕቤናት ዝኾነ ካሪን ብኒየማር ምስቲ ማዕከን ሬድዮ ኣብ ዝሃበቶ ሓበሬታ ኣረጋጊጻኣላ ኣብቲ እንዳተሓላለኸ ዝኸይድ ዘሎ ግጭትን ሰብኣዊ ቕልውላውን ሃገረ ኢትዮጵያ ብምቕጻል ኣብቲ ውግእ ዝጋደደሉ ዘሎ ኩነታት ብዝለዓለ ኩነታት ሰላም እንዳተጠልበ ይቕፅል ከም ዘሎ ጸብጻባት ኣረጋጊፆም ኣለዉ ኣሜሪካን ኤውሮፓዊ ሕብረትን ሰራዊት ኤርትራ ብዝሓለፈ መዓልታት ደጊሙ ናብ ትግራይ ካኣቱ ምጅማሩ ብምግላጽ እቲ ተግባር ከም ዘተሓሳሰበን ክገልጻ ከለዋ ማለለይቲ ኣብ ጉዳይ ቅልውላውን ውግእን ጉዳይ ሓይልታት ትግራይን ፈደራላዊ መንግስቲ ኢትዮጵያን ዝካየድ ዘሎ ውግእ ብዝምልከት ኣኼባ ዝገበረ ባይቶ ጸጥታ ውድብ ሕቡራት ሃገራት ኣብ መንጎ ተዋጋእቲ ሓይልታት ናይ ሰላም ዘተ ምቁራጽ ተጻብኦታት ክግበር ሓባራዊ ጻውዒት ኣቕሪቡኣሎ ዋና ጸሓፊ ውድብ ሕቡራት ሃገራት ኣቶ ኣንቶኒዮ ጉተሬዝ ኣብቲ ኣኼባ ምስ ቀዳማይ ሚኒስትር ኣብይ ኣሕመድን ምስ ፕረሲደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ብምዝርራብ ብዛዕባ ሰላማዊ ፍታሕ ብዝምልከት ማሕበረሰብ ዓለም ሒዝዎ ዘሎ መርገጺ ከም ዝገለጸሎም ኣብቲ ኣኼባ ኣብ ዘቕረቦ ጸብጻብ ገሊጹ እቲ እንዳተጋደደ ዝኸይድ ዘሎ ቕልውላውን ውግእን ኢትዮጵያ ንምጥፋእ ብዙሓት ኢትዮጵያውያን ጠንቂ ኮይኑ ኣብ ዘለወሉ እዋን ቅልጡፍ ሰላማዊ ፍታሕ ዝጠልብ ዞባዊ ቕልውላው ኮይኑ ከም ዘሎ እቲ ዋና ጸሓፊ ኣብቲ ኣኼባ ኣብ ዘቕረቦ ጸብጻብ ሓቢሩ ኣብቲ ኣኼባ ውድብ ሕቡራት ሃገራት ታ ወገን ፈደራል መንግስቲ ኢትዮጵያ ሒዛ ኣብ ግጭት ኢትዮጵያ ኣብ ምብላሕ ትነጥፍ ዘላ መንግስቲ ኤርትራን ሰራዊታን ካብ ትግራይ ክትስሕብ ከም ዘለዋ ሕቶ ከም ዝቐረበ እውን ክፍለጥ ተኻኢሉ ኣሎ ክብል ካብ ኒውዮርክ ዝተረኽበ ሓበሬታ ኣመልኪቱ ኣሎ እዚ ከምዚ ኢሉ እንከሎ ኤምባሲ ኣሜሪካ ኣብ ኤርትራ ኣብ ጉዳይ እቲ ኣብ ትግራይ ዝካየድ ዘሎ ኩናት መርገፂ ኣሜሪካ ብዝምልከት መግለፂ ካብ ኣስመራ ከም ዘውፅአ ተፈሊጡ
ኤምባሲ ኣብ ማሕበራዊ መራኸብታት ኣብ ዝዘርግሖ መግለፂ ኣሜሪካ መሰል ሓሳብ ካብ ናፅነት ምግላፅ መሰረታዊ ሰብኣዊ መሰል እዩ ኢላ ስለተኣምን ንመርገፂያ ዝቃወሙ እውን እንተኾኑ ኣብ ማሕበራዊ መራኸብታት እቲ ኤምባሲ ሓሳቦም ንክገልፁ ፍቓድ ከም ዝሃበት ሂባያ ድሕሪ ምባል እንተኾነ ግን ገለገለ ተንተንቲና ዝብሉ ሰባት ንፖሊሲ ኣሜሪካ ኣብቲ ጉዳይ ብምጥምዛዝ ንፖለቲካዊ ኣጀንዳታቶም ይጥቀምሉ ከም ዘለዉ በሪሁ። ኣሜሪካ ንሓይልታት ትግራይ ዝያዳ ትድግፍ ኣላ ዝብል ወቐሳ ብዝተፈላለዩ ወገናት ክስማዕ ከም ዝፀንሐን ኤምባሲ ኣሜሪካ ኣብ ኣስመራ ነዚ መብርህ ክህብ እንከሎ ኣሜሪካ ኣብ ካብ ፈለማናይቲ ኩናታት ሒዛ ከም ዝገለፀቶ እቲ ጉዳይ ብኩናት ዝፍታሕ ዘይምዃኑን ኩሎም ወገናት ናብ ማኣዲ ዘተቐሪቦም ሰላማዊ ፍታሕ ክረኽብሉ እያ ክትፅውዕ ፀኒሓን ዘላን ኢሉ ሓይልታት ትግራይ ናብ ክልላት ኣምሓራን ዓፈርን ኣብ ዝኣተውሉ ንኣብነት ነቲ ኣሜሪካ ፍጻመ ብወግዒ ኮኒናቶ እያ ክብል ከም ኣብነት ከም ዝጠቐሰን ፈደራላዊ መንግስቲ ኢትዮጵያን ሕወሓትን ቅድሚ ኩነት ከየቐመጡ ብቕፅበት ኩናት ደው ኣቢሎም ንክዛተዩ ዝጠልብ ፀውዒት ኣብ መግለፂ መንግስቲ ኣሜሪካ ብቐጻሊ ክሰፍር ከም ዝፀንሐ እቲ ኤምባሲ ሓቢሩኣሎ። ዳግማይ ምእታዊ ሰራዊት ኤርትራ ናብ ኢትዮጵያ እቲ ኩናት ብሰላም ንክዓርፍ ዘለዎ ተስፋ ዘማህምን እዩ ዝብል ዝበለ እቲ መግለፂ መንግስቲ ኤርትራ ጠቕሊሉን ንሓዋሩን ካብ መሬት ኢትዮጵያ ክወፅእ ከም ዝለዎ እውን እቲ ዝወፀ መግለፂ ናይቲ ኤምባሲ ፀዊዑ። ህፃናት ኣፍሪቃ ካብ ዓሶ ንምክልኻል ዓሊሙ ፈተነ ዝካየድ ዘሎ ሓድሽ ሜላ ሕክምና ብሰንኪቲ ሕማም ንዘጋጥም ሞትን ስቅያትን ብ70 ሚእታዊት ክንክይ ከም ዝኽእል ሓደ መፅናዕቲ ኣመልኪቱ። ኣቐዲምካ ንምክልኻል ብዝብል ቅድሚቲ ዓሶ ብስፍሓት ዝረኣየሉ ወቕቲ ዝውሃቡ መከላኸሊ መድሃኒታት ከም ዘለዉ ዝፍለጥ ኮይኑ መሰረት እቲ ኣብ ፈተነ ዘሎ ውፅኢታዊ መስርሕ ድማ ኣብ ርእሲ ዝወሰድዎ መድሃኒታት ክታበት ክወሃቦም ከም ዝግበር ካብዚ ፈተነ ድማ ኣዝዩ ዘስደምም ውፅኢት ከም ዝተረኽበ ተመራመርቲ እንግሊዝ ሓቢሮም ኣለዉ። እቲ መፅናዕቲ ኣብ ቡርኪና ፋሶ ማልን ዕድሚኦም ትሕቲ 17 ኣዋርሕ ኣብ ዝኾኑ 6,000 ህፃናት ክትትል ብምግባር ከም ዝተኻየደ ክፍለጥ እንከሎ ዓመታዊ ብሰንኪ ዓሶ ካብ ዝኽሰት ሞት 400,000 ሰባት እቲ ዝበዝሑ ዕድሚኦም ትሕቲ 5 ዓመት ከም ዝኾኑ ይፍለጥ። እዚ ብሰንኪ ጣንጡ ዝመፅእ ሕማም ሎሚ እውን ኣብ ብዙሓት ሃገራት ትሕተ ሰሃራ ኣፍሪቃ ቀንዲ ጠንቂ ጥዕና ኮይኑ ቀፂሉ ከም ዘሎን ኣብ ኒው ኢንግላንድ ጆርናል ኦፍ ሜዲሲን ዝተባህለ ውፅኢት እትፈተነ ጣንጡ ዝራብሓሉ ዓሶ ዝበዝሓሉ ወቕቲ ኣብ ዝቀረበሉ ግዜ ነቲ ቅድም ክብል እውን ናብ ረብሓ ውዒሉ ዝፀንሐ ክታበት ምስ ፀረ ዓሶ መድሃኒታት ብሓደ ግዜ ነዞም ቆልዑ ክወስዱ ይግበር ከም ዘሎ የመልክት። ኣብ ጎረቤት ሃገር ደንማርክ 4 ካብ 5 ልዕሊ 12 ዓመት ዝዕድሚኦም ሰባት ክታበት ኮቪድ ከም ዝተኸተቡ ሚኒስተር ጥዕና ደንማርክ ኣቶ ማግኑስ ህዩንክ ገሊጹ ክብል ማዕከን ዜና ተተ ካብ ኮፐንሃገን ሓቢሩ። ልዕሊ 4,000,000 ደንማርካውያን ንክታበት ኮቪድ ምቕባሎም ምስጋና ይብፅሓዮም ክብል እቲ ሚኒስተር ከም ዝፀሓፈን ኣብ ሃገረ ደንማርክ መስርሕ ክታበት ዕለት 27 ታሕሳስ 2020 ከም ዝጀመረ ይዝከር። ኣብ መወዳእታ ናይ ወርሒ መስከረም 2021 ድማ 9 ካብ 10 ሰባት ቀዳማይ እብረ ክታበት ዝረኸቡ ክኾኑ ንዝስራሓሉ ዘሎ ቀንዲ ዕላማ ነቲ መንግስቲ ምዃኑ እውን እቲ ሚኒስትር ኣብ ዝሃቦ መግለፂ ኣፍሊጡ። ሃገረ ደንማርክ ሓንቲ ካብተን ዝለዓለ መጠን ክታበት ዘመዝገባ ሃገራት ዓለምና ከም ዝኾነትን ይኹን እምበር ሰሙናዊ ብዝሒ መጠን ክታበት ካብቲ ኣብ ወርሒ ሓምለ ዝነበረ 200,000 ኣብ ዝሓለፈ ሰሙን ናብ 39,000 ምውራዱ ተፈሊጡ ኣሎ። ንኩሎም ክታበት ዝምልከቶም ጉጅለታት ንምኽታብ ዝከኣለና ንገብር ኣለና ዝበለ እቲ ሚኒስተር ኩሎም ዜጋታት ዴንማርክ ሙሉእ ክትባት ክወስዱ ኣዘኻኺሩ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓፂር ፀብፃብ ኩነታት ኣየር ዝሰሙን እዚ ናብ ሓፀርቲ ዜናታት ከሰጋግረኩም እየ። ኣይተርሕቑ። ምሳና ፅርሕቁ። ሃገራት ወሽመጥ ኢራንን ዘለዎን ወጥሪ ብምፍኳስ ኣብቲ ዞባ ሕውነታዊ ዝምድና ክፍጠረሉ ዝኽእል ኩነታት ንምስፋን ኣብ ባቅዳድ ንክጋባዕ ዒራቅ ፃውዒት ከም ዝገበረት ተፈሊጡ።
كينات هاجر يمن مفرس منجس ليبانوس كمون كلو لو ماي تزوبا اب تي اجن داخل علو كم زخلون تتغيسو ابزي تحاسب زلو غبائي نايت انت صلاتي مخانن زنقر لن سعود عربن ايرانن كزاتايا مخاننون من جتات عراق كاب بغداد حبيرو مالو اب كل تشعن عسر جعتن اما دبرات نداد الزيتي سعود عرب زتخايد متقعتي ام منغو سعود عربن ايرانن زنبر زمدنا ناب زتحت درجو مورادو زفلت كوينو بزي متقعتي فرق ندا فرقي فريات ندادي خاب تقم وصاي مخانون منغست سعود عرب بزي متقعتن ايران تحتاتي تمغوارو زذكريو ايران ناب تو گداي ايد كم زي بلا زغلصت كتكون كلا خاب تهران زت رهبه حبريتا خمز ملكتو حديش بريزيدنت ايران ابراهيم رئيسي نزع دمه بمقبال ناب بغداد كخيدي زبل تسفا خمز لوا عراق غليص الله اب گوباي سلام ماكلاي مبرق منسترات سعود عربن امارات عربن كالوت حجرات وشمت كساتفا خمز خنا تثبيت يكبر President America Joe Biden zimezaza shimagille nimobokol virus corona de hermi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 m
ኣይኮነትን ሓቢረን ሳርስ ኮቪድ 2 ዝተባህለ ቫይረስ ካብ እንስሳ ናብ ሰብ ብኸመይ ክሳገር ክኢሉ ዝብል መፅናዕታዊ መሰረት ዘለዋ ሽማግልን ብፕረሲደንት ባይደን ቆይማ ምርምር ከተካይድ ምፅናሓ ዝፍለጥ እዩ ውድብ ጥዕና ዓለም ኣብታ እዚ ሕማም እዚ ፈለማ ዝተረኣየትላ ኣውራጃ ዊሃን ቻይና ነዚ ምርመራ ክገብር እኳ እንተፈተነ ሽግራት ምስ ኣጋጠሞ እዛ ሽማግለ ብውልቃ ስራሓ ምጅማራ ተቓሊዑ ኣሎ እቲ ናይ ፈለማ ክልሲ ሓሳብ እዚ ቫይረስ ካብ መንካዕ ናብ ካልኦት እንስሳታት ብኡቢሉ ድማ ናብ ሰባት ምስጋሩ ክገልፅ እንከሎ ገሊኦም ድማ ካብ ላቦራቶሪ ቻይና እዩ ሞሊቑ ክብል ክካትዑ ፀኒሖም እዮም ኣለዉ ስቕታ ቻይና ብዚ ጉዳይ ሽግር ኮይኑሎ ክትብል ፀብጻብ ዋል ስትሪት ጆርናል እውን ወሲኹ ኣብቲ ዝዘርግሖ ሰፊሕ ሓበሬታ ሓቢሩ ኣሎ ናብ ዝበዝሓ ሃገራት ዓለምና ዝግበሩ ጉዕዞታት ብዝምልከት ተመሓላሊፉ ዝነበረ ገደብ ግዜ መምርሕታት መገሻ ከም ዝተናውሐ ሚኒስተር ጉዳያት ወፃኢ ሽወደን ኣብ ዝገበሮ ጋዜጣዊ መግለፂ ሓቢሩ ክብል ማዕከን ዜና ተተሓቢሩ እቲ ተመሓላሊፉ ዝነበረ መምርሕታት መገሻ ክሳብ ዕለት 15 ጥቅምቲ ከም ዝተናውሐ ብጀካ ናብተን ካብ ዝርዝር ቤት ፅሕፈት ወፃኢ ጉዳያት ሽወደን ዝተኣለያ ናብተን ዝተረፈ ሃገራት እቲ ገደብ ግዜ ናይ ምንዋሕ ውሳነ ግብራዊ ከም ዝኾነ እቲ ሓበሬታ ኣመልኪቱ ብርክት ዝበላ ኤውሮጳውያን ሃገራት ኣሜሪካን ኣውስትራልያን ዓዲ እንግሊዝን ደቡብ ኮርያን ቀጠርን ኣቐዲመን ካብ ዝርዝር ቤት ፅሕፈት ጉዳያት ወፃኢ ሽወደን ተኣልየን ከም ዝነበራ ይፍለጥ ለበዳ ኮሮና ገና ስለ ዘይተወደአቲ ካብ ሽወደን ወፃኢ ዘሎ ኩነታት ተቀያየርን ዘይጭቡጥ ኮይኑ ኣሎ ክብል እቲ ቤት ፅሕፈት ዝገለፀ ኮይኑ ኣብተን ክግየሽ ዝተፈቐደን ሃገራት ከይተረፈ ሽወደናውያን ገያሾ ዓብ ሓላፍነት ከም ዘለዎም ክዝንግዑ ከም ዘይብሎም መምርሕታት ኮሮና ናይተን ዝገሽዎን ሃገራት ብግቡእ ከንብቡን ክኽተሉን ከምኡውን ናብ ዝምለሱሉ ጉዕዞ ኣቐዲሞም መደባት ክገብሩ ከም ዝግባእ ቤት ፅሕፈት ጉዳያት ወፃኢ ሽወደን ኣዘኻኺሩ ኣሎ መንግስታዊ ኩባንያ ነዳዲ ናይጀርያ ኣብ ናይ 44 ዓመታት ታሪኹ ንመጀመርያ ግዜ መክሰብ ከም ዝረኸበ መንግስታዊ ምንጪ ኣፍሊጡ እዚ ዓወት ብውሕሉል ኣተሓዛ መንግስቲ ዝተረኸበ እዩ ክብል ላዕለዋይ ሚኒስተር ነዳዲ ፕረሲደንት መሓመድ ባሆሪ ገሊጹ ኣሎ ኣብ 2020 መክሰብ ሃገራዊ ኩባንያ ነዳዲ ናይጀርያ 700 ሚልዮን ዶላር በፂሑ ምንባሉ ዝፍለጥ ኮይኑ ቅድሚኡ ብዝነበረ ዓመታት ዓበይቲ ክሳራታት የጋጥም ስለ ዝነበረ እቲ ዜና ሓቢሩ ኣሎ ዓሚ ኣብ ዓለምና ብሰንኪ ለበዳ ኮቪድ-19 ዝተኸስተ መንቁልቋል ዋጋ ነዳዲ ነቲ ኣብ ኣታዊ ነዳዲ ዝምርኮስ ቁጠባ ናይጀርያ ሃስያው ርድሉ እናሃለወ እቲ ኩባንያ ብኸመይ ክኸስብ ከም ዝኽኣለ ዛጊት ንጹር መብርሂ ከም ዘይተዋህበን መግለፂ ቡሃሪ ዝወፅእ ዘሎ መንግስቲ ነቲ ኩባንያ ብምፍንጣሕ ናብ ናፃን ብሕጊ ንግዲ ዝምራሕ ኩባንያ ክትከኦ ምዃኑ እውን ከም ዝሓበረ እቲ ካብ ሌጎስ ዝተረኽበ ሓበሬታ ኣመልኪቱ ኣሎ ዝኸበርኩም ተኸታተልቲ ሃርሞኒ ሜድያ ንሎሚ ዝበልናዮም መሰናድኦ ዜና ዝስጋብ ሕጂ ክትከታተልዎ ዝፅናሕኩም እዩ ንምክትታልኩም እንዳመስገንኩ ኣብ ዝመፅእ ዘሎ ስሩዕ ናይ ዜና መደብና ስጋብ እንራኸብ ሎሚ ዓርቢ እዩ ብሩኽ ናይ ቀዳመ ሰንበት ግዜን ዕረፍትን ክኾነልኩም እንዳተመነኹ ንሎሚ ዝተዳለዎ ዜና በዚ ወዲአ ኣለኹ ድሓናምሲ እዩ